بسم الله والحمد لله والصلاة والسلام على رسول الله صلى الله عليه وسلم. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንሻላ ተተመነኹ። ሰሙናዊ መደብና ሕቶን መልስን ንርእየሉ እዩ እንሻላ። ኣብዚ ናይ ሎም መዓልቲ መደብና ንርእየሉ እንሻላ ብዛዕባ ፍትሕ ዝምልከት እዩ። ፍትሕ ኣብ እስልምና ስነ ስርዓትን ኣገባብን፣ እዚ ዲን እዚ ካብ ዓቢ ጀሚርካ ስጋብ ንእሽተይ፣ ካብ ዒባዳ ጀሚርካ ስጋብ ሙዓመላ፣ ሙዓሸራ፣ ኣብ መንጎ ደቂ ሰባት ዘሎን ኣብ መንጎ ንሕናን ጎይታናን ፈጣሪናን ከመይ ጌርና ከም ንግዝኦ፣ ከመይ ጌርና ስያም ከም ንገብር፣ ከመይ ጌርና ከም ንሰግድ ዝኣዘዘና ብቁርኣንን ብሓዲስ ሰሒሕን፣ ወከዛሊክ ኣብ መንጎናን ኣብ መንጎ ጎረባብትናን ዘሎ፣ ኣብ መንጎናን ኣብ ወላድን ውሉዱን፣ ኣብ ሰብኣይን ሰበይቱን፣ ኣብ ሃገርን ኣብ ገዛእን ተገዛእን፣ እዚ ብምሉእ እዚ ዲን ዝሓዘ ሕግታትን ስነ ስርዓትን ኣማሊኡ ዝኸይድ ኣላህ ስብሓን ወተዓላ ፈጣሪና ስለ ዝኾነ፣ ንደቂ ሰባት ከዓኒ ንዕኦም ዘስልሐሎም፣ ንዕኦም ዝምልከቶም፣ ንዕኦም ኣብ ህይወቶም ብጽቡቅ ገይሩ ዘመሓዳድረሎምን ሕጊ ብቁርኣንን ብሱናን ዘውረደ ካብቲ ሓደ ዓቢ ኣብ መዓልታዊ ህይወትና ዘጋጥመና ከም ሕብረተሰብ፣ ከም ደቂ ሰባት ፍትሕ እዩ እሞ፣ እንሻላህ ብዛዕባ ፍትሕ ንርእየሉ መደብ እዩ ሎም መዓልቲ። መጀመርያ ፍትሕ ሓደ ካብቲ ኒዕማ ናይ ረቢ ስብሓን ወተዓላ እዩ። እዚ ፍትሕ እዚ ገለገለ ሃይማኖታት ተመርዕዮም that's it ከምኣ ኢልካ ንበር ዝበሃለሉ ገለገለ ሃይማኖታት ኣሎ። ኣብ እስልምና ላ፣ በል ሓደ ሓደ ግዜ ናይ ግድን ዝኾነሉ ፍትሕ ኣሎ፣ ዝፍተወሉ ፍትሕ ኣሎ፣ ሓራም ዝኾነሉ ኣሎ። እዚ ፍትሕ እዚ ካብቲ ሓደ ዓቢ ዕላምኡ፣ ኣብ ህይወትካ እንተ ደኣ ደይተሳነኻ፣ ቀራር እንተ ደኣ ደይብልካ፣ እንተ ደኣ ደይተፋተኻ፣ እታ ጓል ኣንስተይቲ እንተ ደኣ ተሸጊራ፣ እቲ ሰብኣይ እንተ ደኣ ካብ ሓላፍነቱ ኣውዲቑ፣ ደይሪኦም እንተ ደኣ ኮይኑ፣ ይሰክር እንተ ደኣ ኮይኑ፣ ለይትን መዓልትን ደቕጥቅጣ እንተ ደኣ ኮይኑ፣ ብኣኣን ብደቁን ሓላፍነት ምግቢ ዘይቀርበሎም፣ ሰከን ዘይቀርበሎም እንተ ደኣ ኮይኑ፣ እቲ ጉዳይ ብፋሚሊን ብቤተሰብን እንተ ደኣ ተራእዩ፣ እዚኣ ጓልና እዚኣ ክትፈላለይ ኣለዋ ናይ ግድን ዝበሃለሉ ፍትሕ ኣሎ። ወከዛሊክ ኣብ ቃዲ እንተ ደኣ በጺሑ፣ እዚ ጉዳይ እዚ ስጋብ ነብሳ ኣብ ይሃርማ፣ ካብ ምህራም ሕጂ ንፈርሕ ኣለና፣ ከይቀትላ ዝብል ጥርዓናት ካልእ ካልእ እንድሕር ደኣ ተረኺቡ፣ ናይ ግድን ይኸውን ትፍትሕ ማለት እዩ። ገለገለ ግዜ ከዓኒ ፍትሕ እንታይ ዝኾነሉ ኣሎ? ዝፍተወሉ ኣሎ። ንምንታይ? መሰለን ሰበይትኻ ነግራም እንተ ደኣ ኮይና፣ መልሓሳ ሕማቕ እንተ ደኣ ኮይኑ፣ ምስኣ ክትነብር እንተ ደኣ ዘይኮንካ፣ ያኒ ኻላስ፣ ያኒ ምስኣ ክትፈላለይ እንታይ እዩ? ይፍተው እዩ። ወከዛሊክ ሓራም ዝኾነሉ ኣሎ። ጓል ኣንስተይቲ ኣብ ሓይድ ከላ ክትፈትሓ ሓራም እዩ፣ ላ የጁዝ። ከዛሊክ ንሳ ከኣ ብዘይ ምኽንያት ከኣኒ ኣልዕል ኣቢላ ብዘይ ምኽንያት ፍትሓኒ ክትብል፣ ሃዛ በርዱ ሓራም፣ ላ የጁዝ። እዚ በል ነቢ ስ ሰለም ኣብ ሓዲስ ከም ዝበልዎ፣ أيما المرأة طلبت الطلاق من زوجها بغير سبب لا تجد رائحة الجنة، أو كما قال عليه الصلاة والسلام። ነቢ ዓለይሂ ሰላቱ ወሰላም ሓንቲ ጓል ኣንስተይቲ ብዘይ ቅቡል ምኽንያት፣ ምኽንያታት ብዙሕ ኣሎ፣ ካብቲ ብዘይ ምኽንያት ኣልዕል ኣቢላ ፍትሓኒ ክትብል፣ እዚ ዓቢ ወንጀል እዩ፣ ሓራም እዩ። በል የውመል ቅያማ እንታይ እዩ? ጀና፣ ጨና ናይ ጀና ኣይትረክብን እያ ኢሎም ነቢ ዓለይሂ ሰላቱ ወሰላም። ስለዚ እዚ ፍትሕ እዚ ማለት እንታይ እዩ? ኣብ ህይወት እንተ ደኣ ደይተቃደኻ፣ እንተ ደኣ ደይተሰማማዕካ፣ ብኡ ተጨኪንክ ንበሪ ወይ ከዓ ብኡ ዘለኣለም ንበር ዝብል ነገር ኣይኮነን። እቲ ዲንና ኩሉ ግዜ ሕጊ ዘማልአ ንዓና ብጽቡቕ ህይወት እዚ ዱንያ እዚ ክንሓልፎ ደለና ምዃኑ ኣላህ ስብሓን ወተዓላ ፈጣሪና ኩሉ እንታይ ገይሩልና? ኩሉ ሶሉሽን ገይሩልና፣ መፍትሒ ገይሩልና። ከምዚ ፍትሕ መፍትሕ ንሓደ ሓደ ግዜ እንታይ እዩ ፍትሕ? እንታይ ዕረፍቲ እዩ? ካብ ሓደ ያኒ ኣብ ደይ ትነብረሉ ወይ ኣብ ደይ ትሕጎሰሉ ወይ ኣብ ደይ ትቐስነሉ ህይወት እንተ ደኣ ኣሎ፣ እቲ ፍትሕ ንዓኻ ዕረፍቲ እዩ። ስለዚ እቲ መሽሩዕ ናቱ ከዓኒ ካብ ቁርኣንን ካብ ሱናን እዩ። ኢጅማዕ ኣይደን ካብ መጀመርያ ጀሚርና። እስከ ቁርኣን እንታይ ይብለና ኣላህ ስብሓነሁ ወተዓላ? الطلاق مرتان فإمساك بمعروف أو تسريح بإحسان። ክልተ ግዜ ጠላቕ ኢሉ ኣላህ ስብሓነሁ ወተዓላ ጠቒሱ ኣብዚ ኣያ እዚ። እንታይ ማለት እዩ? እዚአን ክልተ እዚአን ኣብ ትሕቲ ናትካ ሓላፍነት ኣለዋ ማለት እዩ። ሓንሳብ ምስ ፈታሕካያ ካልኣይ ክትመልሳ ትኽእል ኢኻ። ካልኣይ ክትመልሳ ትኽእል ኢኻ። ስጋብ ኣብ ትሕተኻ እያ ዘላ። ኣብ ትሕተኻ ማለት ክተብልዓ፣ ከተስትያ፣ ኣብ ገዛኻ ከተንብራ፣ ሓዲኹም እንተሞቱ ክትወራረሱ ምዃንኩም፣ እዚ ኣብ ትሕቴኻ ኣላ ማለት እዩ። ቀዳማይ ፍትሕ እዩ እዚ። ካልኣይ እውን ከምኡ። ካልኣይ ፈቲሕካ ክተብቅዕ ከዓኒ ክትመልሳ ትኽእል። ስጋብ እንታይ? ትዒዳ ስጋብ ዘይወደአት ሰለስተ ፔሪየድ፣ ነቲአን ፔሪየድ ዘለወን ነዴታተን ዝሪኣ፣ ጽግያት ዝሪኣ ሰለስተ ስጋብ ትርኢ። እተን ደይሪኣ ከዓ 3 ወርሒ። እዚ መሽሩዕ ጠላቕ እዩ። ኣላህ ስብሓነሁ ወተዓላ እንታይ ይብል ኣብ ካልእ? لا جناح عليكم إن طلقتم النساء ما لم تمسوهن أو تفرضوا لهن فريضة። ኣጋጣሚ ኮይኑ ተመርዒኹም እንተ ደኣ ከይደቀስካ ምስኣ ምስ ትፈትሓ፣ ኣብዚ እዋን እዚ ዒዳ የብላን ንሳ። ያዓኒ ኮፍ ኢላ ዒዳ ከም ዝበልናዮ ሰለስተ ፔሪየድ ምጽባይ ማለት እዩ። እንተ ደኣ ተመርዒኻ ከይደቀስካ ምስኣ እንተ ደኣ ፈቲሕካያ እንታይ እዩ? ዒዳ የብላን፣ ግን እቲ ፍትሕ ወዲቑ ኣሎ። ከምቲ ኣብ ትሕተኻ ኣይኮነትን። እንተ ደኣ መሊስካ ክትምርዓዋ ደሊኻ፣ መሊስካ ዓቕዲ ጀዲድ ክልተ ምስክር ጌርካ፣ ከዛሊክ ማህር ጌርካ ትምርዓዋ ማለት እዩ። ሰብኣይ ግን ተመርዒዋ ከይደቀሰ እንከሎ ምስኣ ኸልዋ ገይሩ እንተ ደኣ ሞይቱ፣ ኣብዚ እዋን እዚ እንታይ እዩ? ዒዳ ትገብር እያ እሳ። ዒዳ ትገብር እያ 4 ወርሒ 10 መዓልትን። ስለዚ እንተ ደኣ ተመርዒኻያ ከይደቀስካ ከለኻ ምስኣ ምስ ተብል፣ ምስ ትፈትሓ፣ ካብቲ ማህር ዝሃብካያ ፍርቂ እንታይ ንዓኻ እዩ። ፍርቂ ትህባ ንዓኣ ማለት እዩ። ፍርቂ ንዓኣ ትህባ። ስለዚ እዚ ካብ ቁርኣን ካብ ዝኾነ ነቢ ዓለይሂ ሰላቱ ወሰላም ሓዲስ እብን ዑመር ንርኣይ። يقول عليه الصلاة والسلام في الصحيحين، عن عبد الله بن عمر رضي الله عنهما أنه طلق امرأته وهي حائض على عهد رسول الله صلى الله عليه وسلم، فسأل عمر بن الخطاب رضي الله عنه ذلك، نعم، فقال رسول الله صلى الله عليه وسلم: مره فليراجعها ثم لا يمسكها حتى تطهر ثم تحيض ثم تطهر ثم إن شاء أمسك بعد وإن شاء طلق قبل أن يمس، فتلك العدة التي أمر الله أن تطلق لها النساء. البخاري ومسلم. እዚ እቲ ጠላቕ ሱኒ ዝበሃል እዩ። እብኒ ዑመር ሲ እንታይ ኢሎም ኣብዚ ሓዲስ እዚ? ኣብ ሐይድ እንከላ ጠሊቖማ። ኣብ ሐይድ ኣዴታታ ጽግያት እንከላ ፈቲሐኪ ኣለኹ ኢሎማ ንሰበይቶም። እዚ ነቢ ዓለይሂ ሰላቱ ወሰላም እንታይ ኢሎም? ምለሳ በሎ። ሰይድና ዑመር ከይዶም ነቢ ዓለይሂ ሰላቱ ወሰላም ምስ ነገርዎም እንታይ ኢሎሞም? ምለሳ በሎም። እንታይ ስጋብ ትገብር? እቲ ናታ ሓይድ ስጋብ ትጸሪ። ድሕሪኡ እቲ እንታይ ሰለስተ እንታይ ሽዑ መዓስ ክጥልቕ ኣለዎ? ኣብቲ ጽሬታ ደይተንከፋ ምስ ወደአት፣ እቲ ፔሪየድ ናታ ምስ ወደአት ጽሬት እንከላ ኣብዚ እዋን እዚ ሓንቲ ይጥልቓ። ሓንቲ ይጥልቓ። ድሕሪኡ እቲ ሰለስተ ፔሪየድ ስጋብ ትርኢ እንተ ደኣ ደልዩ ኣብዚ ሰለስተ ፔሪየድ እዚ ኣብ ሰለስተ ናይ ኣዴታታ ስጋብ ትርኢ ኣብ ገዛኻ እያ ዘላ፣ ክተብልዓ ከተስትያ ፕሮቫይድ ክትገብራ ገዛ ኣብ ትሕተኻ እያ ዘላ። ኣብዚ እዋን እዚ ክትመልሳ ሽግር የብልካን። እንተ ደኣ ደሊኻ ከዓኒ ሰለስተ ፔሪየድ ምስ ወደአት ወይ 3 ወርሒ ነቲአን ፔሪየድ ዘይብለን ድሕሪኡ ገዝኣ ክትኸይድ ወይ ከዓ ካባኻ ክትፈላለይ እንተ ደኣ ደሊኻ ሽዑ ብዓቕዲ ጀዲድ ጌርካ ክትመልሳ ትኽእል ኢኻ። ነዓም፣ እዚ እምበኣር እንታይ እዩ? ጠላቅ ሱኒ ክልተ ኣለና ማለት እዩ። ጠላቅ ሱኒ ወጠላቅ ልቢድዒ። ጠላቅ ልቢድዒ ማለት እንታይ እዩ? ጓል ኣንስተይቲ ኣብ ፔሪየድ እንከላ መጺኻ ጠላቅ ጠሊቐኪ ክትብላ ወይ ከዓ ፈቲሐኪ ኣለኹ ክትብላ ኣብ ናይ ኣዴታታ እንከላ ማለት እዩ። እዚ ላ የጁዝ፣ ሓራም እዩ፣ ኣይፍቀድን እዩ። ካልኣይ ኣብ ጽሬት እንከላ ግን ኣብዚ ጽሬት እንከላ ተራኺብካያ ደቂስካ ኢንተርኮርስ ጌርካ ምስኣ ኣብዚ እዋን እዚ ኣብቲ ጽሬት ሜይቢ 20 መዓልቲ ክኸውን ይኽእል፣ 20ን ካብኡን ዝያዳ ንውሕድ ክኸውን ይኽእል። ኣብዚ ጠሁር ዘለዋ ናታ ማለት እዩ፣ ጠሃራ ዘለዋ ማለት እዩ። ድሕሪኡ ኣብዚ እዋን እዚ ከዓ ደቂስካ ከተብቅዕ ምስኣ ተራኺብካያ ከተብቅዕ መሊስካ ጠሊቐኪ ክትብላ፣ هذا أيضا لا يجوز። እንታይ እዩ? ሓራም እዩ፣ ጠላቅ ልቢድዒ እዩ። ከዛሊክ ኣብ ሓንቲ ቦታ ወይ ከዓ ኣብ ግዜ ሰለስተ ግዜ፣ ስኺ ብሰለስተ ግዜ ጠሊቐኪ ኣለኹ ክትብላ፣ ወይ ከዓ ስኺ ፈቲሐኪ ኣለኹ፣ ፈቲሐኪ ኣለኹ፣ ፈቲሐኪ ኣለኹ ክትብላ፣ እዚ ከዓ እንታይ እዩ? ሓራም እዩ፣ لا يجوز። ይወርድ እዩ ጠላቅ ኣይወርድን ካልእ ኣርእስቲ እዩ፣ እንሻላህ ክንሪኦ ኢና። ኣማ ሓራም እዩ፣ ሓራም እዩ፣ لا يجوز፣ ኣይፍቀድን እዩ። እቲ ዝፍቀድ ከ እንታይ እዩ? ጠላቅ ሱኒ ይበሃል። ሓዲስ እብኒ ዑመር ከም ዝረኣናዮ ነቢ ዓለይሂ ሰላቱ ወሰላም እንታይ ግበራ ኢሎም? ኣብ ሓይድ እንተላ ተጸበያ፣ ድሕሪኡ ኣብቲ ጠሃራ ዘለዋ ግዜ፣ ኣብቲ ጽሬት ዘለዋ ሽዑ ሓንቲ ፍትሓያ፣ ሽዑ ሓንቲ ፍትሓያ። ድሕሪኡ ክንደይ ተጸበያ? ሰለስተ ግዜ ናይ ኣዴታታ ስጋብ ትርኢ። ኣብዚ እዋን እዚ ሓንቲ እንተ ደኣ ኮይና ፍትሕኻ፣ ኣብዚ እዋን ስጋብ ሰለስተ ፔሪየድ ትውድእ፣ ሰለስተ ግዜ መጺዋ ፔሪየድ ወዲኣ፣ መጺዋ ፔሪየድ ወዲኣ፣ ስጋብ መጺዋ ትውድእ። ኣብዚ እዋን እዚ እንተ ደኣ ደሊኻ ክትመልሳ ኣብ ኢድካ ኣላ፣ ክትመልሳ ትኽእል ኢኻ። ከተብልዓን ከተስትያን ምሳኻ ከተደቅሳ ክተንብራን ናይ ግድን እዩ ይኾነካ። ኣብዚ እዋን እዚ ሓዲኹም እንተሞይቱ ይወራረሱ። ሰብኣይ እንተሞይቱ ሰበይቲ ትወርሶ፣ ሰበይቲ ተሞይታ ሰብኣይ ወርሳ፣ ሰብኣይ እንተሞይቱ ሰበይቲ ትወርሶ። ንምንታይ? እቲ ዓቢ ፍታሕ ኣይወረደን ኣሎ ማለት እዩ። እዚ ተጸቢኻ ሓንቲ ክትፈትሓ፣ ኣብ ጽሬታ ዘይተንከፍካላ ፔሪየድ ምስ ወደአት፣ እዚ እንታይ እዩ? ጠላቅ ሱኒ ተባሂሉ ይጽዋዕ። ነዓም። ኣርካን ጠላቅ፣ ኣርካን ኣለዎ ናይ ግድን ዝኾነ። ዓቕዲ ዘይገበረላ፣ ያኒ ሰብኣይ ክኸውን ኣለዎ ንሰበይቲ ዝፈትሓ። ሰበይቲ መጺኣ ፈቲሐካ ኣለኹ፣ ላ፣ ኹልዓ ክትገብር ትኽእል፣ ፈስኺ ክኸውን ይኽእል። ከይዳ፣ ያኒ፣ እዚ ዓቕዲ እዚ ኣይደልዮን እየ፣ እቲ ዝሃብካኒ ማህር ክበካ እየ፣ ከምዝን ከምዝን ተባሂሉ፣ እዚ ካልእ ኣርእስቲ እዩ። ጠላቕ ኣይበሃልን እዩ። እቲ ጠላቕ ግን ሰብኣይ ኣብ ኢድ ሰብኣይ ገይሩ ኣላህ ስብሓን ወተዓላ። ስለዚ ሰብኣይ ክኸውን ኣለዎ ነቲኣ ሰበይቲ ዓቕዲ ዝገበረላ፣ ጠሊቐኪ ኣለኹ ክብላ ማለት እዩ። ወይ ከዓ ንዕኡ ዝትክእ ዘመለኻኽት ብንያ ዝተሰነየ ተፈቲሐኪ ኣለኹ ክብላ ማለት እዩ። ካልእ ሰብኣይ ደይዓቐደላ ወይ ከዓኒ ስኺ እኮ ኣቦኡ መሰለን ነቲ ወዱ ስኺ ካላስ ካብ ሎሚ ሰይቲ ወደይ ኣይኮንክን። ላ፣ ላ የጁዝ። ንስኻ ኣቦኡ ኢኻ እምበር ሰብኣይ ኣይኮንካን። ሰብኣያ ክኸውን ኣለዎ። ባይዘወይ ሓንቲ ንኑክታ ካብኡ ከለና፣ ያኒ መስሓቕ፣ ሓደ ሓውና እንታይ ይብልሲ፣ ሰብኣይሲ ኣርባዕተ ኣንስቲ ነይረንኦ ኢሉ፣ ሸክልሁ ረሳኒ ነይሩ መስለኒ። ሓደ ግዜ ረሲኑ ገዛ ኣትዩሲ፣ እቲያ ሰበይቱ ገለ ምስ በለቶ ፈቲሐኪ ኣለኹ ኢልዋ። እታ ካልኣይቲ ሰሚዓ፣ ኣንታ ረቢ ዘይትፈርሕ ኢላቶ፣ ንስኽም ተፈቲሕኪ ኢልዋ። እቲኣ ሳልሰይቲ ከዓኒ፣ ኣንታ ተበለቶ፣ ስኽም ተፈቲሕኪ፣ ራብዐይቲ ስኽም ተፈቲሕኪ ኢልዋ። ድሓር ጎረቤቱ ከዓ ትሰምዕ ነይራ፣ ኣንቱም ሸኸከለ ረቢ ዘይትፈርሑ ኢላቶ፣ ንስኽም ተፈቲሕኪ ኢልዋ። ድሓር እቲ ሰብኣያ ከዓ ይሰምዕ ነይሩ ምስኡ፣ ከኣነሆም ጎረባብቲ ይስማዕ እዩ ነይሩ መስለኒ። እቲ ሰብኣያ ከ እንታይ ኢሉ? ተቐቢለ ኣለኹ ኢሉ። ከኣኑ ይፈርሓ ድዩ ነይሩ? ወላ፣ I don't know። Anyway፣ ጆክ እዩ። So እንታይ እዩ ኣሻሂድ? ስኻ ንኻልእ ሰበይቲ ክትፈትሕ፣ ያኒ፣ ሓቂ የብልካን። ሓቂ የብልካን። ስለዚ እቲ ሰብኣይ ክህሉ ኣለዎ፣ ነቲ ዓቕዲ ዝገበረላ፣ ነቲኣ ሰበይቱ ንሱ ፈቲሐኪ ክብላ ብሰሪሕ ዝኾነ ቃል። ካልኣይ እንታይ እዩ? ሲቐት ጠላቕ እዩ። ዘውጃ ሰበይቱ ክትኸውን ኣለዋ። ንዘይ ሰበይትኻ ከይድካ፣ ያኒ፣ ፈቲሐኪ ክትብላ ኣይትኽእልን ኢኻ። ትፍትሕ ኣብ ሰብኣይን ሰበይትን እዩ ዝኸውን። ሳልሳይ ሲቓ። ሲቓ እቲ ክሊር ክኸውን ኣለዎ። ፈቲሐኪ ወይ ከዓ ንዕኡ ዝትክእ። ኣብ ገለገለ ዓድታት ንገዛኺ ኺዲ እንተ ደኣ ኢልዋ ከም ፍትሕ ዝቑጸረሉ ዓድታት ኣሎ። ኢልሓቂ ቢኣህሊክ ነቢ ስ ሰለም ከም ዝበሉ ኣብ ሓዲስ ዝመጸ። እዚ ቶታሊ ኣብ ገለ ሃገራት፣ ኣብ ገለ ሕብረተሰብ ባህሊ እንታይ እዩ? እቲ ሲቓ ናቱ እኩንያ ናይ ፍትሕ እዩ። ወይ ከምዚ ዓይነት ነጻ ኢኺ ካባይ ሓንቲ ሓላፍነት የብልክን፣ ግን እንታይ የድልዮ? ኣብ ልብኻ ቀዝድ የድልዮ። እቲ ራብዓይ እንታይ እዩ? ቀዝድ። ንያ ናትካ ንፍትሕ እንተ ደኣ ኮይኑ ፍትሕ ይኸውን። ንፍትሕ ደኣ ደይኮነ ግን ተጋጊኻ ሓደ ሓደ ግዜ፣ ያኒ መሰለን፣ ሽማ ተጋጊኻ ካልእ እንተ ደኣ ጸዊዕካያ ወይ ገለ ኢልካ ተጋጊኻ፣ ዘይሓሰብካዮ፣ እዚ እንታይ እዩ? እዚ ላ የቃዕ፣ ላ የቃዕ። ኣይወድቕን እዩ ፍትሕ። እቲ ፍትሕ እንታይ ክኸውን ኣለዎ? መጀመርያ ኣብ ኢድ ሰብኣይ ክኸውን ኣለዎ። ሰበይቲ ኸኣ ንሰበይትኻ ዓቕዲ ዝገበረት ክትኸውን ኣለዋ ምሳኻ። ሳልሳይ ሲቓ ክሊር ክኸውን ኣለዎ፣ ወይ ክትብሎ ወይ ክትጽሕፎ ወይ ንዕኡ ዝትክእ ከም ገዛኺ ኺዲ፣ ካባይ ሓላፍነት የብልክን። ምስ ምንታይ ዝተበለ፣ ምስ ምንታይ ዝተሓገዘ፣ ምስቲ ኣብ ልብኻ ዘሎ። ኣብ ልብኻ እንታይ እዩ? ገዛኺ ኺዲ ክትብላ ከለኻ እንታይ ኢኻ ደሊኻ? ከተዕርፍ? ኦኬ፣ ዓሪፋ ትምጻእ። ቁሩብ ተባኢስኩም ከተዕርፍ ደሊኻ? ኣዕሪፋ። ገዛኺ ኺዲ ክትብላ ግን ንያኻ ንጠላቕ እንተኾይኑ ጠላቕ ክኸውን ማለት እዩ። ስለዚ ኣብ ልብኻ ዘሎ እቲ ወሳንነት ነቲ መልሓስካ ዘርኢ ማለት እዩ። ብመልሓስካ ተጋግኻሉ ዘይደለኻዮ ኣብ ልብኻ እንታይ እዩ? ጠላቕ ኣይከውንን እዩ እንሻኣላ። ነዓም። ጠላቕ ሱኒ ርኢና፣ ጠላቕ ልቢድዒ ርኢና። ስለዚ እቲ ጠላቕ ሱኒ ሓንሳብ ምስ ፈታሕካያ፣ ሓንሳብ ምስ ፈታሕካያ ኣብ ጥሁር ናታ ዘይተንከፍካያ፣ ድሕሪኡ ሰለስተ እንታይ ትርኢ? ሰለስተ ፔሪየድ ናይ ኣዴታታ ትርኢ ማለት እዩ። ኣብዚ እዋን እዚ እንተ ደኣ ደሊኻ ክትመልሳ ኣብ ኢድካ ኣላ። እዚ ሰለስተ ናይ ኣዴታታ ጽግያት ናታ ወዲኣ ግን ድሕሪኡ እንታይ ትኸውን? ከም ሓድሽ ዓቕዲ ክትመልሳ እንተ ደኣ ደሊኻ፣ ከም ብሓድሽ ዓቕዲ ኣቢልካ እቲ ሳልሳይ ምስ ወድአት ከም ብሓድሽ ዓቕዲ ጌርካ፣ ክልተ ምስክር ጌርካ ከም ሓድሽ መሃር ጌርካ ትመልሳ። ቀዳማይ ፈቲሕካ እቲ ፔሪየድ ናይ ግዜ ናይ እቲ ዒዳ እንተ ደኣ ደይተወድአ ሰለስተ ፔሪየድ ኢልና ኔርና። ኣብዚ እዋን እዚ ክትፈትሓ ክትመልሳ ትኽእል ኢኻ። ሰለስተ ናይ ጽግያት ናታ ናይ ኣዴታታ ሪኣ ምስ ወድአት ግን ክትመልሳ ምስ ትደሊ፣ ክትመልሳ ምስ ትደሊ ሓድሽ ዓቕዲ፣ ሓድሽ ማህር ወምስክር ጌርካ ትመልሳ። ኣብ ቀዳማይ፣ ኣብ ካልኣይ ልክዕ ከምቲ ቀዳማይ ዝበልክዎ፣ ሳልሳይ ምስ ፈትሓ ግን ፒሪየድ ተወዲኡ፣ ካልኣይ ሰብኣይ ካልእ ተመርዕያ፣ እቲ ሰብኣይ ከኣ ፈቲሕዋ፣ ድሕሪኡ እንታይ ትገብራ እስኻ? ክትምርዓዋ ትኽእል። እዚ መቕጻዕቲ ማለት እዩ። እቲ ሕጊ ከኣ ከምዚ ይምልከት ማለት እዩ ይመስል። ስለዚ እስኻ ኣብ ኢድካ ኣላ ማለት እዩ፣ ኣብ ትሕተኻ ኣላ። ስጋብ እቲ ናታ ሰለስተ ናይ ጽግያት ናታ ቀዳማይ ፍትሕን ካልኣይ ፍትሕን፣ ቀዳማይ ፍትሕን ካልኣይ ፍትሕን ካብ ገዛይ ተውጻያ፣ ኣብልዓያ፣ ኣስትያ፣ ኣብ ትሕተኻ እያ ዘላ። ኤኒታይም ክትመልሳ ትኽእል። እንተ ደኣ እቲ ሰለስተ ፔሪየድ ናታ እንተ ደኣ ወዲኣ ግን ከም ሓድሽ ክመልሳ እንተ ደኣ ደሊኻ ከም ብሓድሽ ዓቕድን ከም ብሓድሽ ማህርን ጌርካ፣ ከምኡ እውን ምስክር ጌርካ ትመልሳ ማለት እዩ። ኣብቲ ውሽጢ እንታይ ሽሙ ክትመልሳ እንተ ደኣ ደሊኻ ግን ኣብቲ ሰለስተ ፔሪየድ ስጋብ ዘይረኣየት እዚ ናይ ቀዳማይ ፍትሕን ናይ ካልኣይ ፍትሕን ኣብ ኢድካ ኣላ፣ ክትመልሳ ትኽእል ኢኻ። ክትመልሳ ትኽእል ኢኻ። ሶሪ ኢልካ ክትመልሳ ትኽእል ኢኻ እንሻኣላህ። ነዓም። መጨረሻ እቲ መብዛሕትኡ ሰብ ኣብ ፔሪየድ ከላ ዝፈትሓ፣ ብሰለስተ ተጠሊቕኪ ኣለኺ ዝብላ፣ ወይ ጃሚዕዋ እንከሎ ኣብ ጽሬታ ተራኺብዋ እንከሎ ዝፈትሓ፣ هل يقع ይኸውን ድዩ ይወርድ ድዩ? خلاف بين أهل العلم። ገለገለ ዑለማ ኣይወርድን እዩ ዝብሉ ኣለዉ። ሊኣኑ ሓራም እዩ። ነቢ ዓለይሂ ሰላቱ ሰላም ከም ዝምለሳ ዝበልዎ ንኢብን ዑመር፣ እዚ ሓራም ስለ ዝኾነ ሓራም ኣይከውንን እዩ። በል ጅምሁር ዑለማ ከኣ መብዛሕትኦም እንታይ ይብሉ? በል የቃዕ ይወርድ እዩ ፍትሕ። ግን مع ارتكاب الحرام፣ ሓራም ያኒ ገይሩ ከብቅዕ እቲ ፍትሕ ከኣ እንታይ ይኸውን? እቲ ፍትሕ ከኣኒ ይወርድ፣ ይወድቕ ማለት እዩ። ስለዚ ክንጥንቀቕ ይግብኣና። ሓራም ጌርና እንደገና ከኣኒ ፍትሕና ሰበይትና ከይነብል እንታይ ክኸውን ኣለና? ኩሉ ግዜ እቲ ሱኒ ሱብሓነላህ ራሕማ እዩ። እቲ ሱኒ እንተ ደኣ ርኢናዮ ኣብ ፔሪየድ እንተ ደኣ ኣላ ኸይና ስኻ ሓሪቕካ ድዩ ካልእ ቢልካ ድዩ መጺኻ ፈሊጥካ ኣለኻ፣ ተዓሊምካ ኣለኻ፣ ምፍታሕ ኣብ ፔሪየድ ከላ ኣይፍቀድን እዩ። ስለዚ እንታይ ትገብር? ዝግ ትብል ማለት እዩ። ዝግ ምስ በልካ ኸ ሸይጣን ኸደልካ። ሸይጣን ምስ ከደ ኸ ናብ ልብኻ ትምለስ። ስለዚ እቲ ፍትሕ እንታይ ይኸውን ኣሎ? ይጎድል ኣሎ ማለት እዩ። ስብሓንላህ፣ ከምቲ ሓዲሲ ሸይጣንሲ እቲ ዘፋትሐ ሰብ እዩ፣ እቲ ግሩፕ ናቱ ዝሰርሕዎ፣ እቲ ዳታ፣ እቲ ኮሌክት ክገብር ምስ ጸውዖም እትዮም ሸያጢን፣ እንታይ ጌርኩም ነናትኩም እስከ ሃቡኒ፣ እንታይ ጌር፣ ሎም መዓልቲ እከለ ኣስሪቀዮ፣ ሎም መዓልቲ እከለ ኣሕሰዮ፣ ሎም መዓልቲ እከለ ኣባኢሰ፣ ኣቦን ወድን ኣባኢሰ፣ ገለ ገለ ኢሎም እትዮም ሸያጢን ኩሉ ናቶም ሪፖርት ምስ ሃብዎ፣ እቲ ሓደ ሸይጣን እንታይ ኢልዎ? ኣነ ኢልዎ ሰብኣይን ሰበይትን ኣፋትሐ ኢልዎ። ንዓ ኢልዎ፣ ቀረብ ኢልዎ፣ ድሓር ታጅ ኣልቢስዎ። ስኻ እቲ ዝዓበየ ኢኻ ጌርካ ኢልዎ። ስብሓንላህ፣ ሰብኣይን ሰበይትን ዘበኣሰሲ እቲ ዝዓበየ፣ እቲ ዝፈተወ፣ ናብቲኦም ረኢስ ናይቲ ሸይጣን፣ እቲኦም ኢብሊስ፣ እቲ ዝቐረበ ዝኸውን እቲ ሰብኣይን ሰበይትን ዘፋትሐ እዩ። ንምንታይ እዩ ኢሎም ዑለማ? ስብሓንላህ፣ ሰብኣይን ሰበይትን እንተ ደኣ ተፋቲሖም ክንደይ መሻክል ይመጽእ። እቲኦም ኣቆልዑት ብደይ ስነ ስርዓት ክዓብዩ እዮም። ፍቕሪ ናይ ኣቦን ናይ ኣደን ስኢኖም። እቲ ሰበይቲ ከምቲ ናይ ኣቦታትናን ኣዴታትናን ኩሉ ግዜ ሞር ኣዴታትና እተን ዘለዋ ረቢ ዕምርን ዓፍያን ሃበን። እቲ ቢዩቲፉል ዝኾነ ኣዘራርባ ያኒ እንዳተምሃርና ዝዓበና፣ ጓል ኣንስተይቲ ሲ ምስ ሰብኣያ እዩ ክብረታ፣ ጓል ኣንስተይቲ ኣብ ገዛኣ እዩ ሕሽማ ክብላ ዝዓበያ እሱ እዩ። ኩሉ ግዜ ኣሎ እንድዩ ጉድለታት ኣሎ። ከምዚ ዝበልኩም መጀመርያ ናይ ግድን ኣይኮነን ብሽግርኪ ንበሪ ትበሃሊ። ግን ኩሉ ግዜ እንታይ እዩ ተጸሚምካ በዓል ሰብር ዕውቱ ይብሉ ትግረ ጀማዓ። እዞም ኣሕዋትና ትግረ እንታይ ይብሉ? በዓል ሰብር ዕውቱ። ሰበይቲ ርኢኻ ሰብር እንተ ደኣ ጌራ፣ ሽግራ ኣሕሊፋ፣ ደቃ እኺላ፣ ተማሂሮም፣ ዑለማእ ኮይኖም፣ እዚ ኩሉ ሽግር፣ ኩሉ ሰብ ኣብ ገገዝኡ፣ ያኒ ኮምፎርታብል ላይፍ ወይ ከዓ ሙሉእ ዝኾነ ኣይኮንናን፣ ደቂ ሰባት ኢና። ግን ገሌና ንገሌና እቲ ጉድለትና እንዳተሸፋፈና፣ ሓደ ክሓርቕ ከሎ እቲ ሓደ ዝሕል፣ እቲ ሓደ ክብል ከሎ ከምዚ እናተባሃልካ፣ እዚ ኣብ እንታይ የብጽሓካ? ኣብ ነቲጃ፣ ኣብ ጽቡቕ ላይፍ የብጽሓካ ማለት እዩ። ስለዚ ማሻኣላህ፣ ያኒ እቲአን ኣዴታት ከምኡ ገይረን ኣብ ጽቡቕ ዘብጽሕኦ ደቀን። ስለዚ እንታይ እዩ? ኩሉ ግዜ ኣብ ፍትሕ ኣይንቀዳደም። እቲ ሱኒ ዝረኣናዮ፣ እቲ ዕልሚ ዝተዓለምናዮ፣ ፔሪድ እንተላ ዝግበል ክትፈትሕ ኣይፍቀደካን እዩ። ድሕሪኡ ከዓ ተጸበይ ስጋብ ትውድእ ፔሬዳ፣ ዳሕራይ ከዓ ኣይትተንክፋ። ስብሓንላህ። እምበኣር ነዚ ክትጽበ ኢኻ። I don't think መብዛሕትኡ ሰብ ኣብዚ እዋን እዚ እንታይ እዩ ዝኸውን? ዝግ ኢሉ ኣሎ፣ ምስ ነብሱ ተማኺሩ ኣሎ፣ ሸይጣን ከይድሉ ኣሎ። ድሕሪኡ እንታይ እዩ? ቀሊል፣ ያኒ ፍትሕ ሞር ይውሕድ፣ ሞር ይውሕድ፣ እቲ ፋሚሊ ከዓ ሞር ስትሮንግ እንዳኾነ ይኸይድ ማለት እዩ። ኣልሙሂም፣ እንሻኣላህ፣ እዚ ናይ ፍትሕ እቲ ኮምፕሊኬትድ እዩ፣ ገለገለ ኣርእስቲ እቲ ተዛረብናዮ። እንሻኣላህ ግን ተረዲእና ክኸውን። أسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.